سلام تخطات نايت channel كما يتخونوا تبقوا تكونوا ناي وتر تمنيتنايو نايلو مد معكم وترو أقدس زيناتات عزنا لكم قريبنا لنا كسام مودة تامسانات صنحو لايك شير مقبار ما يتمغلنا بلنا. Let's start straight. Our next story is about Ukraine, a country caught between relentless strikes and stalled diplomacy. In the south, Russian drones have left scorched streets and shattered lives in Odessa, and in Kiev, a missile nearly turned a quiet neighborhood into a crater as bomb squads race to disarm its deadly warhead. Meanwhile, the Ukrainian President Volodymyr Zelensky is growing impatient with NATO's promises, and as he pushes for new peace talks, the Kremlin سنتين نسمع زلنا مشم نحنا بهوتنا نورمال هوتنا نبرغ لنا بزي قد سابي اللهم نزا فيديو تريواز اللهم قطع تريوات اللهم ونما أبسلام زلو بوتا غينكم تريوات اللو إلي زقمت بزو حزبنا بتفلالي مدرخات كم زلو يفلتي أب زين كل التحقراتيات زلو حزب بفلا أب يوكرين زلو حزبي زنبرو زلو هيوت بسألاي خايقات من يلو مغنياتو أتي أمونغوم زلو أتي كوينات يكون تمتفجاف دروتو زحالة كان زلو وصل زغون. Launching another wave of intense strikes across Ukraine. At least 2 people were killed in the capital Kyiv as Russian drones and missiles hit. That's according to Ukrainian authorities. Even a subway station where people were taking shelter was hit in these attacks. Wolf. All right, let's go to our senior. So كم دريز لنا تي كيف زبحال ولا ترس كتما يكون كالوت كتماتنا يوكرين بزبرت عيد الدبكم زلون دارجا يوكرين إذا مهاب إذا كتب كنت دايبل لكن بزخوني يكون من قد زكوينات تطوكبل اللواب زبل ولا تمرحناتهم زلنسك تقدمنا الديمقراطنا يتقصدوا قطعهم زررامس بوتين دو غلزك أو مزنبره نعيز لمن زلو عجي مهنياتو بعربوا عالم كحجزوا يكاله أمريكا قد تحني يكاله زجبروا تجبروا نزح حيلنا أمريكا نزح حيلنا روسيا تتقبلوا يكالون سو تنكم مفتحي معنا فلت أصل صغرنا ده يكون النوح وهنزبلنا يزكو دايزات أو لايك فتح زغلنبر بحيل فتح زغل بفلا ما بحيلنا يوكرين مزازم مخبروا لزغل كوينات يكونن بزحت كيلاتاتكم إلهم يم أبزون بزوج زي مسينا أمودا تاجن حادث فلا بكوينات بزربا كسمع تزيكيلو بحيلي كسمع زخل مالتيو بحيلي دما كسب حجي يغسل له حجي تكون تاد ما كم زي معلتها وليتن لي افري داي معلتها زهر موزل لو كنا تذكري يقولوا ات باتريوت اير ديفنس يهبوهم قال يهبوهم لو طيا متيلن تمتكعتي ان حيلي مصالو بزعبهم صني الاخريه سو at the end of the day نابي قلت خيزو كنا تزبل ولا تي سابوي تي مترو نبلو أبو إنديهم زحبوا بزحم زي التوصيق جمر كله ولا نسون كرم جميرو لهم دور. International correspondent Fred Plank and Fred, Ukrainian President Zelensky called for talks with Russia this week, and President Trump has threatened Russia if it doesn't agree to a ceasefire. But it doesn't seem as if any of this is having an impact on Vladimir Putin. He keeps launching rockets and missiles and drones at various civilian targets inside Ukraine, despite all the threats from Washington. سنتاي حتى له يوكرين ديمقراطية تقصي فلوي تعويد جيرا خمزلان دونالد ترامب لما روسيا مفررة تهديد بزح جيرا خمزلون نزي دبداب نزي حيلزي فتو قبلون كقاطر خمزلون بوتين بزح زي تزاريبا مالو برقص حمسة معلتي بكالغوي الوزلو سلازت حمسة معلتي كابينيت معلتي جميريو قصر كسبت حمسة معلتي انتهي كجبر كتانيو بيوزلو we don't know بس خينا بتي دونالد ترامب بوتين كم زنا عقويهم غيرهم زشت وزلو بتخينا بتون بوتين أنا دونالد ترامب تزازات سمعوا كابتن السو أوتي وزلو استراتيجي كغير مدب زلو وناي مسلني زلو سلازي دونالد ترامب انتاي حسب انتاي سمعوا ني راشن بوتين أقداس نزلو خيني رأيلن تي ميديا أمريكا دما أمريكا زبلو توز زبلو غيرهم دوسدو كمو سلازي أمريكا لا تخلا كم يجري زغط زلو نابلو علامة يخاز خطفت زلكم دايما دايلهم يوم أمريكا كل شيء كفرها خمزلون تميديا نعيد سرح اليوم لو أمريكا زاك البريزنت أمريكا تجارب خلصي كم يجري زغط زلو بوتين تادي بريزنت أمريكا كوينات بعبي أمريكا ليكون عند باقي ساتو راشا قابز كوينات جات هذا لا
ኔቶን ኣሜሪካን ምስ ምሕፋሕናቶም ንኸረጋግፁ ዝገብርዎ ኩነታት ስለ ዝኾነ ንራሽያ ናይ ህላዊ ሕቶ እዩ ዝበሃል ንኣሜሪካ ድማ ናይ ዕብለላን ናይ ግበታን ሕቶ እዩ ስለዚ ሁስ መኒ ካብኣቶም እቲ ክስሕብ እግሩ ክሕፅር ዘሎ ኩነታት ክቕይር ዘሎ መንገዲ ክቕይር ዘሎ ኣይ ቲንክ እቲ ንፁር እዩ ግን ኩሉ ግዜ ኣሜሪካ ዝበለቶ ከም እግዚኣብሄር ዝበሎ ገይሮም እዮም ኣብቲ ሚድያ ክዛረብሉ ዝፍት Yeah, and the aerial blitz certainly seems to be continuing at full pace. So, Wolf, what we've heard overnight is that more than 400 drones and missiles were launched by the Russians. Most of them drones. It really seems as though the Russians are drastically increasing, expanding their drone campaign against Ukrainian cities. First and foremost, of course, the capital Kyiv. You guys were just showing some of the pictures that we saw from last night. And that almost belies the situation that actually happened there on the ground. Folks that we've been speaking to saying that the air raid sirens were on for about 8 hours overnight and they could hear those. እንታይ ዝብል ዘሎ እቲ ናይ ድሮናት መጥቃዕቲ እናበዝሐን እናበርትዐን ይኸይድ ከም ዘሎን 400 500 600 700 ንለይቲ ይስቲ ከም ዘለውን ብፍላይ ነታ ርእሲ ከተማ ትበሃል ኪቭ ማለት እዩ ብጣዕሚ ይሃርምዋ ከም ዘለውን ኤቭሪቲንግ ዝትክስዎ ዘሎ ኣብ ዕላሙ ይሃርብ ኣሎ ማለት ኣይኮነን ግን ጀስት ብዝሒ ንባዕሉ ሓደገኛ እዩ እቲ ብዝሒ ምስ መፀ ዝበለፀ ኤር ዲፈንስ ሲስተም ናይ እስራኤል እውን ክፃወሮ ከም ዘይከኣለን እዚ ዩክሬና ኣመና ብዙሕ ብሓደ ክመፅእ ከሎ ብሓደ ሰዓት ስለ ዝመፅእ ክመርፅ እዩ ዘሎ ኤር ዲፈንስ ሲስተም ስለዚ ሓደጋ ይወጥቁሎም ኣለዉ እዮም ብዙሕ ነቲ ዘድልዮም ዕላማታት ይሃርቡ ኣለዉ እዮም ከመይ ጌርካ ግን መዓልታዊ ወይ ከዓ ኣብ ሳልስቲ ክንዲዚ ዓይነት ብዙሕ ድሮናት ናብ ሓደ ኩናት ንዘይምለሳ ክንደአንካ ካልእ ሽዑ ካልእ እዚ እንታይ ደርየካ እዚ ናይ ድሮን ዎርፌር ዝበሃል እዚ ናይ ድሮን ኩናት እቲ ዝኸበደ እቲ ዝኸፈ ኩናት ክኸውን ምዃኑን ኮይኑ ከም ዘሎን ብሕጂ ድማ ብሕጂ ዝመፅእ ኩናት ንኣብነት እዚ ኩናት ናይ ዩክሬን ጠጠው ተኢሉ ራሽያ ፉል ስፒድ ከተፍርያ ክጅምር ማዓት ምዕቡል ዝኾነ ድሮናት ክትክዝን ምክንያቱ እቲ ዝመፅእ ዘሎ ብሕጂ ዝመፅእ ኩናት ዝለዓለ ክፋል ናቱ ብድሮናት ክኸውን ከም ዝኾነ ኢና ንርኢ ዘለና ስለዚ ድሮናትን ኣንቲ ድሮንን ሓያል ዝኾነ ሃገር ንሱ እዩ ነቲ መፃኢ ዲክቴት ክገብሮ ዝኽእል ክቋፀሮ ዝኽእል እዩ ዝበሃል ዘሎ ስለዚ እዚ ኣስተብሂልካ ክርአ ዘለዎ ነጥቢ ኮይኑ ይስምዓኒ Barrage of Russian drone and missile strikes on Ukraine's capital have killed at least one person. The Ukraine Air Force says it intercepted more than half of the missiles launched. Firefighters in Kyiv are extinguishing the last embers. This block of apartments was hit by Russian missiles in the early hours of the morning, sending many of its residents fleeing underground for safety. The building was on fire, but firefighters couldn't start working because explosions were... ከም ንሪኦ ዘለና እዚ ህይወት እዚ እቲ ህዝቢ ብጣዕሚ ዘደንግፀኒ ናይ ብሓቂ እቲ ህዝቢ ወሪድዎ ዘሎ ኩነታት ናይ ብሓቂ ዘደንግፅ ኩነታት ኢና ንርኢ ዘለና ህይወትካ ከምዚ እንድሕር ኮይኑ ናብ እንታይ ክትገብር ትኽእል ማለት እዩ ማለት ቀፃሊ እቲ ገዛውቲ ከምዚ ኢሉ ይረም ይቃፀል እንደነ ፅገና ዝበሃል የለን ቢካዝ ዩክሬን ኢዝ ንኮምታት ባጀት ዘለዋ ኣይኮነትን ስለዚ ገዛኻ ከምዚ ኢሉ እንተተሃሪሙ ኣበይ ኢኻ ተኣቱ ናበይ ኢኻ ትኸዶ ስደት ዝበሃል የለን ዳርጋ ኩሎም ሰልችዎም እዮም ኤውሮጳውያን ኢትስ ቨሪ ቨሪ ሳድ ሪያሊቲ ኣምላኽ መዋፅኦ ይፍጠረሎም ጥራይ ዝብላኒ ዩክሬን መዋፅኦ ይፍጠረሎም እዚ ኩናት ጠው ክብል ክኽእል ኣሎ እምበር ብከምዚ ቀፂልካ ህይወት ክሳዕ ክንደይ ከቢድ ምዃኑ ኢና ንሪኦ ዘለና ኣብ ልዕሊ እቲ ዘሎ ናይ ቁጠባ ፀገም ኣብ ልዕሊ እቲ ዘሎ ኩሉ እቲ ወዲ ተባዕታይ ዝበሃል ብጀካቲ ኣብ ከምዚ ፋየር ፋይተር ወይ ሓኪም ገለ እንተ ዘይኮይኑ ዘዝዓበየ ጎበዝ ወዲ ተተወሲዱ ናብ ግንባር ተወሰድ ዘሎ ስለዚ ኣብ ግንባራ ዘሎ ኩናት ጥራይ ዘይኮነስ እቲ ኣብ ከተማታት ዘሎ ኩናት ዳርጋ ናይ ግንባር ኩናት ተረሲዑ ኣብ ዩክሬን ኣብ ዝዋን እዚ ስለምንታይ ጠቕላላ እቲ ኩናት ኣብ ከተማታት ተቐይሩ ስለ ዘሎ ኩሉ እቲ ሚድያ ብዛዕባ እዚ ኣብ ከተማታት ዘጋጥም ዘሎ ኩነታት ጥራዮም ዝዛረቡ እቲ ኣብ ግንባራት ዘሎ ኩነታት ዳርጋ ተረሲዑ እዩ እንታይ ይግበር ኣሎ ከማን ከምቲ ዝድለ ሪፖርት የለን እቲ ኢንዲፐንደንት ሚድያ እንተዘይኮይኑ እቲ ሜይንስትሪም ሚድያ ኣብ ኪቭ እንታይ ኣጋጠመ ኣብ ሃርኪቭ እንታይ ተቐመጠ ተፈፀመ ጥራዮም ዝርዩ ዘለዉ ስለዚ ኣገይን እዚ ንባዕሉ ነፍሱ ዝኻለ ነቲ ናይ ሚድያ ሸፈነ ከም ዝቕይር እዮም ዝገብርዎ ዘሎ ሜትሮ እዚ ኣብኡ መዕቆብ እዮም ኣብዮም ዝዕቆብ ኣብዮም ዝሕቡ ልክዕ ከምዚ ናይ ሆሊውድ ፊልሚ ዝመስል ግን ኢትስ ቨሪ ቨሪ ትራጂክ ኤክስፒሪየንስ ነቲ ህዝቢ ማለት እዩ ኣምላኽ መዋፅኦ ይፍጠረሎም ጥራይና ክንብል ንኽእል ኪኑ ክንብሎ ንኽእል ስለዘየለ Let's go. At the Defence Studies Department at King's College London, Marina, Russia keeps targeting Ukrainian cities with large-scale drone attacks. Why are we seeing this now?
Good afternoon, Phil. Well, there are a couple of reasons for that, and one of the reasons being the fact that Russia has not only ramped up its production of drones, it has also ramped up the production of decoy drones, which it sends out at the same time to saturate Ukrainian air defenses. And also there are adaptations when it comes to technology of the drones being used. So we're talking about Iran 2, which እንታይ እዮም ትብሉ ዘሎ ስለምንታይ እዩ ራሽያ ከምዚ ዓይነት ብብዝሒ ድሮናት እናገበረ ነዛ ሃገር ዝጨፍጭፋ ዘሎ እንታይ እቲ ስትራቴጂ እንታይ እቲ ዕላማ ዝብል ኣብዚ ብዙሕ ነገራት ክዝረብ ከም ዝኽእል እያ ነገር ዘላ ተቐንዲ ግን ምቅያር ናይ ስትራቴጂ እውን ይርአ ከም ዘሎ እቲ ዓውደ ኩናት እናተቐየረ ይኸይድ ከም ዘሎ ቴክኖሎጂ እናተቐየረ ይኸይድ ከም ዘሎን እዚ ኸ እንታይ እዩ ዩክሬን ኣዳፕት እናገበረት እናማዕበለት ኣብ ትኸደሉ ዘላ ልክዕ ራሽያ ድማ ከምኡ መንፅር እናማዕበለትን ብዝሒ ናይቲ ተፍርዮ ዘላን እቲ ስትራቴጂ ናይቲ ኩናት እናተቐየረ ይኸይድ ስለ ዘሎ ስልቲ ኢና ንርኢ ዘለና ዋላተን ድሮናት ንባዕለን ከም ቀደም ኣይኮናን ዘለዋ ሎሚ በርቲዐን ኣለዋ ሓይለን ኣለዋ ንክትረኽበን ሓደ ብተራ ኣፅዋር ክትሃርመን ከም ዘይትኽእል ዒለን እየን ድመፃ ፍጥነትናተን ወሲኹሎ ስለዚ እዚ እውን ሓደ ካብቲ ክበድ ናይቲ ኩነታት is the Shahed 136 type drone, which has seen several modifications since the beginning of the war, or since the beginning of the time when Russia started using them, August 2022. And so, firstly, the altitude of these drones differs, meaning that the Ukrainian side has difficulties intercepting them, whereas the Ukrainian side has used different means to intercept drones, such as also using machine guns. With a higher altitude, it's not possible anymore. They're not reachable. Also, scarce air defenses and expensive interceptor missiles would be a waste, especially if the Russian side uses a lot of decoys which appear on the radar as an incoming threat. So you have that problem coupled with the fact that እንታይ እዮም ዝብሉ ዘለዉ ኣብዚ ኸ እቲ ድሮን ከም ትሪእዎ ዘለኹም ከመይ ገይሮም እዮም ትክስዎ እቲ ድሮን ኢና ንርኢ ዘለና እተን ድሮናት ክመፃ ከለዋ ብዝተፈላለየ መንገዲ እዩ ቀደም ትሕት ኢለን ስለ ዝመፃ በቲ ኤር ዲፈንስ ሲስተም ዘይኮነ ብዝኾነ ይኹን ብረት ሪኢኻ ክትሃርመን ትኽእል ነርካ እቲ ሲግናል ምስ ተረኣየ ደሊኻ ክጥምተን ክትሃርመን ትኽእል ነርካ ሕጂ ግን ኣልቲቱድ ናተን ብራኸ ልዒለን ስለ ዝኸዳ በቲ ናይ ኖርማል ኣፅዋራት ክትሃርመን ኣይትኽእልን ኢኻ ዋላ እኳ ኣብቲ ራዳራት ናይ ዩክሬን ይመፃ እንተለዋ ይርእይዎን እንተለዉ ግን እቲ መንግስቲ ናይ ዩክሬን ድማ ግምታት እዩ ዝወስድ ምክንያቱ ንኩለን ክሃርመን ዋላ እንተኸኣለ ክሃርመን ኣይክእልን እዩ ስለምንታይ ንሓደ ናይ 10,000 ክትሃርም ናይ 1 ሚልዮን ሚሳይል እሞ ከዓ ደጊምካ ክትረኽቦ ዘይትኽእል ሚሳይል ምክንያቱ ካብ በዓል ኣሜሪካ ብክንደይ ሽግር እዩ ዝመፅእ ዘሎ እቲ ኤር ዲፈንስ ሲስተም ዝጥቀመሉ ሚሳይል ስለዚ ኣብ ገለገሊኡ ስቕስቕ ኢሎም እዮም ዝሕልፍዎን ስለምንታይ ምናልባት ነተን ዓበይቲ ሚሳይላት ዓበ ሓደጋ ክፈጥር ዝኽእል ሚሳይላት ንዕኡ ክጥቀምሉ ይደልዩ እቲ ኤር ዲፈንስ ሲስተም ስለዚ ንሪኦ ዘለና ዋላ ዛብያ ብእስራኤል እውን ዝተረኣየ ኩነታት እዩ ነይሩ መሪፅካ ምህራም ዝበሃል ነይሩ እቲ ሓያል ዝኾነ ሚሳይልን ገለን ጥራይ እምበር ንኩለን ድሮናት ክትሃርም ክትብል እቲ ኤር ዲፈንስ ሲስተም ናትካ ዚሮ ከተትርፎ ይኮነን እዚ ኸ ከም ታክቲክ ዋላ ኢራን ትጥቀመሉ ነይራ መጀመርያ እቲ ኣረጊትን ተቐሲሉ ዝኸይድን ድሮናት ትሰድድ ልክዕ ንሱ ኣበይ ክሊ ኣየር ናይ እስራኤል ክቐርብ ከሎ ድማ ተሓያል ምስኡ ስለዚ ኩሉ ማዕረ ይመፅእ ስለዚ እቲ ኤር ዲፈንስ ሲስተም ናይ እስራኤል ክመርፅ ትኽእል ኣሎ ኣይናይ ዝያዳ ሓደጋ ዘለዎ ኢሉ ካልኩሌት ገይሩ ኣብ ሓፂር ግዜ ነቲ ዓበይቲ ሚሳይላት እዩ ክድፍትን ትናሽቱ ድሮናት መፅኡ ዋላ እንተወረደ ዕንወት የውርዲ እሱ ንባዕሉ ግን እቶም ቀንዲ ዓበይቲ ሚሳይላት ንኸይመፁ ካ ንዑኻ ትከላኸል ትፍትን ስለዚ massive amounts of drones are being used, which are flying from different directions at different altitudes. And so these factors in conjunction lead to the fact that we're seeing more missiles and drones coming through Ukrainian air defenses. Now, while the aerial attacks are drawing headlines, what's actually happening along the front line on the ground? ናይ ከተማታት ናራኣና ከለና ኣብቲ ቅድመ ግንባር እንታይ የጋጥማሉ ሰራዊት ከመይ ኣሎ The situation is difficult with the Russian advance on the way in different regions. So one region being Zaporizhia, then we have Russians moving forward around Pokrovsk. Kharkiv seems to be calm for now, more or less, and then we have Sumy, which are the main directions now. The Ukrainian forces have managed to counterattack in 2 of the regions, retaking at least one village in the Sumy region and trying to basically cut Russian forces into west of Zaporizhia, so in the Zaporizhia region.
ሰራዊት ናይ ራሽያ በብዙሕ ቦታታት ይደፍእ ከም ዘሎን ንውሽጢ ዩክሬን ምእታው ብዙሕ ፈተነታት ይገብር ከም ዘሎን ግን ሰራዊት ናይ ዩክሬን ድማ ብዝተፈላለየ መንገዲ ኣብ ገሊኡ ነቆረፀ ኣብ ገሊኡ ድማ ብዝተፈላለየ መንገዲ ብፍላይ ኣብቲ ሃርኪቭ ዝበሃል ጠጠው ከብሎም ክኢሉ ከም ዘሎ ኣብቲ ዛፕሮቪዥያ ድዮም ገለ ዝብልዎ ሪጅን ኣብቲ ፖክሮቭስኪ ዝበሃል ንነዊሕ እዋን ዝተዋግእዎ ክቋፀሮ ራሽያ ክሳብ ሕጂ ግን ዘይሰለጦም ኣብኡ እውን ይፍትኑ ከም ዘለውን ኣብ ሰሜን ናይቲ ዩክሬን ድማ ሱሚ ዝበሃል ኣሎ ብእውን ሓድሽ ግንባር ክኽፈት ከም ዝኽእል ራሽያ ክደፍኦም ዝኽእሉ እዩ ዝፍተን ዘሎ ግን ዩክሬን ድማ ፀረ መጥቃዕቲ እናገበሩ ኣብ ብዙሕ ቦታታት ይበትክዎም ከም ዘለውን ስለዚ ስቲል ከምቲ ራሽያ ትደልዮ ዘላ ሓይሊ ንቕድሚት ክትከይድ ከም ዘይትኽእል ይገብርዎም ከም ዘለው እዩ ዝንገር ዘሎ ዋላ እኳ ራሽያ ኣብ ብዙሕ ቦታታት ይደፍኡ ከም ዘለውን ቦታታት ይቋፀሩ ከም ዘለውን ተተነገረ ከምቲ ዝድለ ግን ኣይኮነን እያ ትብል ዘላ But right now, it's still too early to say how successful those localized counteroffensives will be and whether it will be enough to stop the Russians or to push them back there. Because as we see, the offensive is happening on multiple fronts. And in some cases, the Ukrainian forces can counterattack, but not in every scenario. Now, from what you're saying, it seems that militarily... ስለዚ ወላ እኳ ፀረ መጥቃዕቲ እናበሉ እናገበሩ ኣብ ገለገለ ጠጠው ከብሎም ዝኽእሉ እንተኾኑ ይፍትኑ እንተሎ ዩክሬን ማለት እዩ ንራሻ በዚ ታክቲክ እዚ ንክንደይ ንራሻ ጠጠው ከብልዋ ይኽእሉ ከቢድ እዩ ንክትግምት ንግዚኡ ጠጠው ኣቢሎሞ ወይ ነቲ ምጥፋእ ናይ ራሻ ኣጊሶም ኣለዉ ክትብል ትኽእል ኢኻ ግን ክንዱ ዝኣክል ብከምኡ ገይሮም ንኩሉ ጠጠው ከብሎም ኢልካ ክትዛረብ ግን ኣይከኣልኒ እያ ትብል ዘላ ኔክስት Missiles, the crown jewel of American air defense, are now being quietly questioned by the very country that begged for them. Yes, even as President Trump has okayed sending more Patriots to Zelensky, some Ukrainian and even Western officials are now asking, are these $1 billion a pop long-range air defense systems actually doing their job? Because when your cities are under daily እንታይ ትብል ዘላ ብዛዕባ እቲ ኣብ ድሕሪያ ዘሎ ኤር ዲፈንስ ሲስተም ናይ ኣሜሪካ እቲ ዝበለፀ ኤር ዲፈንስ ሲስተም ኣብ ዓለም ተባሂሉ ንሓንቲ ኤር ዲፈንስ ሲስተም $1 ቢልዮን ይዋጋኣ ሚሳይላት ንሳቱ ጥቀመሉ እቲ ኢንተርሰፕት ንምግባር ድማ ልዕሊ ሚልዮን ይዋጉ ስለዚ ኣዝዩ ክቡር ዝኾነ መከላኸሊ ፀረ ሚሳይላትን ገለን ዝበሃል እዩ እቲ ሓቂ ግን ወይ ከዓ ባይታ ዝረአ ዘሎ ኩነታት ግን ከም ሽሙን ከም ዝንኡን ከም ዘይኮነ እዩ ዝረአ ዘሎ This is very revealing. هذا عبي قهدتنا نرزلنا زي اير ديفنس سيستم زي كم تزبلو زقونا نجر زي حلف هيكونن نو راشا even نعود حرمو خمزلاز قالت حبريتاريا لغنة اير ديفنس سيستم اللي بعلو يبنكروا خمزلو زغا فاكت تي كونتات امريكا ببزح يعني بقصر سازيو قجف قصر يا هيبات تاني راني يوكرين زوكينات كجمر كل عمونغو بزح زي توهيبومي حساب حجي زي بلون كوينم زلو يهرم سلو زغونا يسنو بعلو يهرم ينسو ስለዚ ኤር ዲፈንስ ሲስተም ኢልካ ዘቐመጥካ ንዑን ኮላ ይሃርሞ እዮም ከም ንሪኦ ዘለና እቲ ኢፌክቲቭነስ ናቱ ካል ኣማራፂ የብልካ ካብኡ ዝበለፅ እውን ብቐረባ ክትረክብ ኣይትኽእልን ኢኻ ግን ንኩሉ ጥጠው ከብሎ ዝኽእል ከም ዘይኮነ ግን ፕሩቭ ይኸውን ኣሎ ዝኻ እንታይ ዘርእየካ እቲ ኤር ዲፈንስ ሲስተም ኣብዴት ተገይሩ ምስቲ ዘሎ ምዕባለ ናይቲ ኣፅዋራት ራሻ ተማዕብሎ ዘላ ታክቲክ ራሻ ትጥቀመሉ ዘላ ምሉእ ብምሉእ ውፅኢት ከምፅእ ኣይከኣለን ኣሎ እዮም ዝብሉ ዘለዉ ዝኻ ብጣዕሚ ኣገዳሲ ሓበሬታ እዩ because America بعلم تزبلت air defense system كم زلوها ولا كببز حنت زي بالله مخنيات تايم زولو أمريكا علاماتهم offensive علامات يزلهم ما تقعد تخبرون مركب كلا خلي يكون أنت مدام ناتو that's why air defense system ناتو وحدي بعد إسرائيل ببز زلهم برا أمريكا دروتي زلوا that's why دونالد ترامب iron shield زبالت golden shield زبال هذا فلوين أمريكا كلا خلص خل $1 بليون هذا حساب أبجسكم زلوا يزنقر ونياتو قدم نحنا تراينا نهرم زهرمنا يلا نزبل حساب زنبر لومي كهرمون ترى يكونس بلا غيرهم كلا هيوم زغول حيلتات مسيومكم زلوا يفلتوا ناي تشاينا حيلي ريولو ناي راشا حيلي ريولو زلازي نحنا دبدبنا بنفرت تراينا خنعوز زبلات حساسبا غزيو زحلفت حساسبا كم زغوني يمدري زلو that's why نفس مكل خال كم قدم نحنا تراينا عبلا نزلنا زبلات حساسبا يلا هيكونن نايب على الراشا تشاينا نايب على ايران كمان يحلفوا له تناتهم اير ديفنس سيستم سلازي the reality is becoming very difficult in America مستخلوا عدان عند دان مستخلوا ابكينات بيمانه صقاونات ياتو زلا even تو وتهدراوي عقبنا تاق قدميت مصيو زنبر زبال زلو
ቀዳምነት ናታ ብቅጽበት እናጎደለ ዝመጽእ ዘሎ Fire by Russian missiles, you can't afford an almost air defense system. The Patriots. Well, according to a new Wall Street Journal report, some Russian missiles are simply outsmarting the Patriots. Missiles like the Iskander-M are reportedly flying too low, too fast, or just too unpredictably for Patriots to handle. One Ukrainian official bluntly called them underperforming against Russia's newer missiles. And then there are murmurs that the Russians have found Patriots' blind spots and are slipping right through. This isn't just military gossip. Ukraine's Air Force itself has gone public. ተያትዘላ ብሓፈሻ ሓደ ዎል ስትሪት ጆርናል ዝበሃል ናይ ኣሜሪካ ዓብዪ ሪስፔክት ዝኾነ መፅሄት ከም ዝገለፆ ናይ ራሽያ ሚሳይላት ብፍላይ በዓልቲ እስክንድር ዝበሃል ዘሎ እቲ ሃይፐርሶኒክ ሚሳይል ማለት እዩ ንሱ እንታይ ይገብር ኣሎ የሽክዖም ኣሎ ክረኽቦ ይክእሉን እዮም ዘለዉ ስለዚ ንሱ እቲ ዝዓበየን እቲ ዝበርትዕን ሚሳይል ክነሱ ንዕኡ ኢንተርሰፕት ክገብርዎ ኣይክእሉን እዮም ዘለዉ እያ ትብል ዘላ እዚ ከዓ ብየማንን ፀጋምን ዝወፁ ዘሎ ሓቂ እዩ ክሽፍኖ ኣብ ዘይትኽእለሉ ደረጃ ድማ ይተበፂሑ ዘሎ እቲ ሚሳይላት ፍጥነት ናቱ ከምኡ ድማ አንፕሬዲክታብሊቲ ናበይ ክኸይድ ከም ዝኽእል ንክትግምቶ ከቢድ ከም ዝኾነ ምንቅስቃሳት ከም ዝገብርን ነቲ ብኮታት ናይቲ ኤር ዲፈንስ ሲስተም ናይ ፔትሪዮት ድማ ፈሊጡ ኣብቲ ብኮናቱ ይሃርም ከም ዘሎን ዋላ እቲ ኤር ዲፈን ሓይሊ ኣየር ናይ ዩክሬን ተደጋጋሚ ዘረጋግፆ ዘሎ እዩ ኩነታት ስለዚ ናይ ኣሜሪካ እቲ ዝበለፀ ኤር ዲፈንስ ሲስተም ዝበሃል ዝነበረ ብቁዕ ከም ዘይኮነ ነቲ ናይ ወታደራዊ ዓቕሚ ናይ ራሽያ ጠጠው ንምባል ብቅዓቱ ድሩት ከም ዝኾነ እዩ ዝንገር ዘሎ Ballistic missiles, especially Iskander-Ms, have been improved and modernized. Translation, they're not flying straight anymore. ከምኡ ድማ ዩክሬንስ ፔትሪዮት ከምኡ እንታይ ብላ ኣለብዚ እቲ ሓደ ናይቲ ናይ ዩክሬን ኤር ፎርስ ስፖክስፐርሰን ማለት እዩ we and our partners have information that the enemy's missiles flying ballistic trajectory specifically the Iskander-M have been improved and modernized እንታይ ዝብል ዘሎ ብሕፅር ዝበለ ትክክለኛ ኣዘራርባ ናቱ ከም ዝበለቶ እቲ እስክንድር ኤም ዝበሃል ዘሎ ሚሳይል እቲ ኤር ዲፈንስ ሲስተም ናይ ኣሜሪካ ክሪኦ ይክእልኒ ዘሎ ክከላኸሎ ይክእልኒ ዘሎ እቲ እስክንድር ዝበሃል ዘሎ ድማ እቲ ዝበርትዐ ሚሳይል ዝበሃል እዩ ስለዚ እንታይ እዮም ዝብሉ ዘለዉ ዋላ እቲ ፔትሪዮት ኢሎም ኣሜሪካ ዝጀሃርሉ ዘለዉ ነቲ ሓያል ዝኾነ ሚሳይላት ናይ ራሻ ክቋፅሮ ይክእልኒ ዘሎ ካብኡ ንላዕሊ ድማ እቲ ሓደ እቲ ሓድሽ ሚሳይል እውነታታት እዮም ነይሮም ኣዝዩ ኣዝዩ ፍጥነት ዘለዎ ዳርጋ 24 ኣዛራቢ ኮይኑ ዝነበረ ስለዚ እዚ ንሪኦ ዘለና እቲ ሚሊተሪ ሱፕሪዮሪቲ ዝብልዎ ኣሜሪካ ወታደራዊ ፀብለልትነት ኣለና ኢሎም ዝጀሃርሉ ዝነበሩ ናት ኤኒሞር ፀብለልትነት የለን ወይ እቲ ናይ ሓድሽ ሚሳይላት ኤር ዲፈንስ ሲስተም ናይ ኣሜሪካ ኣፕግሬድ ገይሩ ሓድሽ ሲስተም እስከተኣታቱ ክሉ ክእል ኣሎ እንዳሬዝ ፕሮባብሊ ግዜ ዝወስድ ስራሕ ከም ዝኾነን ምክንያቱ ራሻ ሪል ታይም ሓበሬታ እዩ ዘለዋ ልክዕ ከምቲ ኣብቲ ኩናት ናይ ዩክሬን ቀፃሊ ይርእይዎ ስለ ዘሎ እቲ ፐርፎርማንስ ናይ ሚሳይላቶምን ነቲ ኣፅዋራቶምን ቀፃሊ ኣፕግሬድ ክገብርዎ ከመሓይሽዎ ከስተኻኽልዎ ግዴታ ኣለዎ ራሻ ኩናት እያ ዘላ ሕጂ እቲ ኩናት ስለ ዝርእይዎ ዘሎ ታክቲኮም ምቕያር ኣፅዋራቶም ኣዳፕት ንምግባር ሞደርን ቴክኖሎጂን ሞደርን ሲስተምስን ሞደርን ታክቲክን ኣብኡ ክእትውሉ ከለዉ ወታደራዊ ዓቕምናቶም ኣብዚ ሕጂ ዘለናዮ መድረክ ፀብለልትነት ዘለዎ ኮይኑ ይወፅእ ኣሎ ብግምጣሉ ኣሜሪካ ኦቨር ኤክስተንድድ ኮይና ልዕሊ ዓቕማ ተዘርጊሓ ስለ ዘላ እቲ ባጀት እውን እቲ ደፈሲት እውን ንዓበየ ከይድ ስለ ዘሎ ፕሮባብሊ ዲማንድ ካ ስለ ዘሎ ዲማንድ ማለት ጠለብ ኣለዎ እቲ ሚሳይላት ስለዚ ሪጋ ይፅበዩ ስለ ዘለው ሓድሽ ቴክኖሎጂ ወይ እውን ሓድሽ ንብረት ንክገብሩ እውን ግዴታ የብሎምን እንታይ ኢና ንብል ዘለና ኣብ ዕዳጋ ንብረት ናትካ ኣመና ተደላይ ተኮይኑ ሓድሽ ንብረት ንክትገብር ኣይትግደድኒ ኢኻ ኣብነት መን ውሰዱ ኣፕል ኣይፎን መጀመርያ ከምፅኦ ከሎ ስቲቭ ጃብስ ተደላይ ንብረት ዝበሃል እሱ ነይሩ ድሕሪኡ ዓለም ሙሉእ ኣይፎን ምስ በለት ካብ I don't know ካብ 2012 ካብ 2015 ጀሚሮም ሓድሽ ንብረት ኣየምፅኡ ተን ዘለዋ ጥራይ ሓንሳብ ንእሽተይ ከምዚ ይገብሩላ በዚ ከምዚ ይገብሩላ ሶፍትዌር ኣፕግሬድ ጌርና ለተባሃለ the same product እንታይ ማለት እዩ እዚ እንድሕሪ ዓሚል ፅኢሉ ይገዝኣልካ ኣሎ ገንዘብ ይኸፍለካ ኣሎ ኢኖቬሽን እዩ ዝሕሊ ፈጠራውነት እዩ ዝሕሊ ፈጠራውነት ማለት እዩ ዝመፅእ ንብረት ናትካ ዕዳጋ ተቐባልነት ናስኣነ
ዕዳጋ እናፀበበካ ሽግርና ገጠመካ እንተመፅዩ ናይ ግድን መፍትሒ ክደልለካ ናይ ግድን ገለ ክትገብር ክትከላለካ that's why where the creativity kicks in እንተዘየለ እቲ ምድቃስን ምስልቻውን ይድመፅእ ናይ ኣሜሪካ ኩነታት ድማ ኮሚና ንርኢ ዘለና ኣብ ርግፅ እቲ ፕራይቬት ሴክተር ስለ ዘፍርዮ ተፅዋር ነቲ ናይ ፕራይቬት ሴክተር ፀገማት የጋጥሞ ህሉ ክኾን እዩ ዝብል እየ ምክንያቱ ካብ ክሳብ 2030 ዝበፅሕ ዲማንድ ኣለዎ ሎሚ ኣፅዋር ካብ ኣሜሪካ ክትገዝእ ኦርደር ተጌርካ ድሕሪ 5 ዓመት ድሕሪ 10 ዓመት ኣፅዋር ዝመፀካ ገሊኦም ኣብ 2017 ዝኸፈሉ ኣለዉ ክሳብ ሕጂ ታይዋን ከምኡ እያ ትብል 2017 ዝኸፈለቶ ክሳብ ሕጂ ኣፅዋር ክመፃ ኣይከኣለን ታይዋን ድማ ምስ ቻይና ኣተፋጥእ ዘላ ሃገር እያ ኩለን ሃገራት ድማ ከምኡ እየን ስለምንታይ ኣሜሪካን ካምፓኒታት ኦርደር ዳኤንድ ወስዳ እምበር ሰሪሐን ንኸረክባኻ ሪጋ ኢኻ ክትሕዝ ኣለካ እስራኤል እያ ትወስዶ ዘላ ዘዝተወድአ ኩናት ስለ ዘላ ዩክሬን ትወስድ ዘላ ዘዝተወድአ ኤሮጳ ክወስድዎ ይፍትኑ ኣለዉ ስለዚ እቲ ቀዳምነታት ሪጋ ብጣዕሚ ከቢድ ዝኾነ ሪጋ እዩ ዘሎ እዚ ኸ እንታይ ዝፈጥር ነተን ካምፓኒታት ከመይ ጌርና ነቲ ዘሎ ቀልጢፍና ንውድእ እምበር ሓድሽ ነገር ቴክኖሎጂ ክውስኽሉ ከይግደዱ ይኽእሉ እዮም ግምት ናተይ ዝበኩም ዘሎ this is the reality of the situation ማለት እዩ now let's go back to Donald Trump politica Albert Einstein said that time is relative and Donald Trump is proving it. Today marks 6 months of his presidency, but it feels like a lot more. Daily controversies, rambling tweets, fights with world leaders and false claims and misinformation. The last 6 months have been a typical Trump show. We knew it was coming, and yet it caught us off guard. Trump is celebrating the day in his own style with simple gestures like calling for the arrest of his rivals and offering ብሓፈሻ ንሪኦ ዘለና ዶናልድ ትራምፕ 6 ወርሒ ኣብ ስልጣን ገይሩ ኣሎ 6 ወርሒ ኢና ንብል ዘለና 6 months ሓቂ ንምዝራብ ክንደይ ዝገበረ ኮይኑ ይስምዓኩም ኣሎ ኣነ 6 ወርሒ ዘይኮነሲ ብውሕዱ 6 ዓመት ኮይኑ ይስምዓኒ ዘሎ ምክንያቱ ኣብ መዓልቲ ክንደይ ኢቨንት እዩ ዝፍፀም ዘሎ ከም ዶናልድ ትራምፕ ናይ ድራማን ናይ እግርግርን መራሒ የለን እጂ እንታይ ማለት እዩ ብዙሕ ምንቅስቃሳት ስለ ዘሎ ማለት ፖለቲካ እውን ናይ ድራማታትን ማለት እምበር ኣብቲ ሃገር እኮ ኣይዶን ኣብ ዘን 6 ወርሒ ንሱ ሰርሓ ፕሮጀክት ላ ድያ ኣብቲ ሃገር ከማን ትፈልጦ የብለና ብጀካ እቲ ኩናት ናይ ኢራን ናይ እስራኤል ኣብ ጋዛ ዝግበር ዘሎ ናይቲ ገለገለ እንትዘይ ኮይኑ ምስ ሕቲ ዝግበር ዘሎ ምስ ዩክሬን ዝግበር ዘሎ እምበር ኣብ ቁጠባሲ የስ ታሪፍ ገይሩ ንዓለም ረቢሹ ኣብ ክሪፕቶ ብዙሕ ሕግታት ኣተኣታትዩ ብዙሕ ኤግዜኪቲቭ ኦርደርስ ብዙሕ ሕግታት ኣተኣታትዩ ሓቂ ንምዝራብ ኣብ ሕግታት መፂኻ ናይ ኢሚግሬሽን ይኹን ናይ ቁጠባ ይኹን ብዙሕ ነገራት ተናኺፉ ኣሎ that's why ድማ ነዊሕ ዝገበረ ዝመስል ዘሎ ዳርጋ ነውፅ ፈጢሩሉ ነቲ ዓለም ጠቕላላ ቅድሚኡ ዝነበረ ጆ ባይደን ሓንቲ ሰከንድ እውን ክዝክሮ ከምዘይትኽእል ገይራ ረሲዕዎ እዩ ናይ ድራማ መራሒ እውን ስለ ዝኾነ እቲ ኮይኑ በቲ ኣብዘን 6 ወርሒ ኩሉ ዓይነት ስግንጤር ኢና ንርኢ ዘለና ብዛዕባ ኦባማ ዝገበሮ ኩነታት ኣሎ ግን እሱ ድሓን ኣብ ካልእ ግዜ ስለ ዝጠቐስናዮ ክንሰግሮ ኢና let's continue to the next topic And we've identified 5 main areas. Number 1, the trade order is being rewritten. In April, Donald Trump announced reciprocal tariffs. He threatened allies and rivals alike, and this shook up the trade order. Until now, the system was based on certain understandings. For example, free trade is good and that some barriers are necessary, especially for developing or underdeveloped countries. But Trump has ripped up that understanding. He basically gave the world 2 options. Either you make in America or you pay much higher tariffs. In the short term, you will see countries scrambling to appease Trump. But in the long term, they will move away. Europe and India are signing a free trade deal. Europe and Indonesia are looking at a deal. Canada and ብሓፈሻ እንታይ ኢና ንርኢ ዘለና ዶናልድ ትራምፕ ሕለፍያ ዝበለ ናይ ንግዲ ፖለቲካ ኣተኣታትዩ ንኩሎም በፍንጫ ኣነ ዝበልኩኹም ትገብሩ ንረብሓ ናይ ኣሜሪካ ትሰርሑ ኣሜሪካ ትረብሕ ፋብሪካታትኩም ኩለን ካምፓኒታት ፋብሪካታት ናተን ኣሜሪካ ከምፅእ ኣለዎ እንተደየለ ድማ ብታሪፍ ገይረ ክጭፍጭፈን እየ ኢሎም ኣለዉ ኣብ ሓፂር ግዜ እቶም መራሕቲ ኣማራፂ የብሎምን ዶናልድ ትራምፕ ዝበሎም ክገብሩ እዮም ኣብ ነዊሕ ግዜ ግን ናይ ነዊሕ ስትራቴጂ ናቶም ካብ ኣሜሪካ ከመይ ጌርካ ዲሪስክ ትገብር ከመይ ጌርካ ዲካፕል ትገብር ዲካፕል እኳ ኣይግበርን ይኩን ከመይ ጌርካ ሪስክ ናትካ ካብ ኣሜሪካ ተጉድል ከመይ ጌርካ ብዓለም ደረጃ ተስፋሕፍሕ ኤሮጳ ሓደ ካብቲ ቀረባ መሻርክቱ ናይ ኣሜሪካ ዝነበረ እዩ ምስ ኢንዶኔዝያ ዲል ይገብር ኣሎ ምስ ህንዲ ዲል ይገብር ኣሎ ምስ ቻይና እውን ይዘራረብ ኣሎ ስለዚ ካብ ኣሜሪካ ቀስ ብቐስ ኢንዳይሬክትሊ ሽፍት ክገብሩ እዮም ዝፍትኑ ዘለዉ እዚ ድማ ኣብ ሓፂር ግዜ ክትዕወት ትኽእል ኢኻ ኣብ ሎንግ ተርም ግን ዋጋ ክኸፍል ዝኽእል ስጉምቲ ኢና ንርኢ ዘለና ኦኬ this is creating new commercial partnerships. Which brings us to impact number 2, a weakening of the Western axis.
After the Second World War, the West acted as one unit. They lined up obediently behind the US. Not anymore. Trump has threatened to dilute his NATO commitments. He has accused Europe of freeloading. As a result, Brussels is charting its own path. تزبلت دونالد ترامب زغبرو زلو كما إرتراون كما أفريقاون كان كاتري خلقا دونالد ترامب نتي معراباو عالم نتي ويسترن أكسس ويكا ويسترن يونيتي يلا حلو يفرسلو تغانتاي مالتيو معراباو عالم كل غزي بحادو خوينو اتكال عينت علامات كم ناتهم تمرت كم ناتهم ودابي كم ناتهم أكايدا كفتر كم زي كل جيروم يعنوون قدا خوردون كلا كله مرزقنا أكايدا ناتهم دارغانو كل عينت حيلي ساقام كوين نيرو دونالد ترامب متيو نتوم مشاركتو زبهالو يوروبايان بتعريفن بغلان غيرو لبوم يطفالهم سلازلو كيف تو كالا منقد خدليو كالا مارازيتات كتمتو يقبرو مالو زغا نتزو نبروم حبرت بناي ود بناي صلاة حيلي ويون بتوم مكانا قمتم ديكونه بناي أمريكا ولا انتاو مريجا نتزو نبرد زمدنا يلحل حالو فورس نجزيو أب مع كورونا الحاس خديهم زفتن زلو يوروبا كم يزلنا كالا مرات يرايم سلازي يله نوح غزي ግን ካላ ማራጽታት ተሐስቡ ይግደድለው ወላ ቋ حصير غزي ምርጫ እንተ ይብሎም ኣብ ነዊሕ ግዜ ግን ካላ ማራጽ ክጥምቱ ዝግደድሉ ዘሎ ኩነታት ኣሎ ዝኻ ፒውርሊ ዶናልድ ትራምፕ ዝፈጥሮ ዘሎ ጸጋሚ They have unveiled a massive defense spending plan. The goal is to end American reliance, not today, but in the future. And it's not just Europe. Trump has also picked a fight with Canada. He repeatedly asked them to become an American state. When the Canadians have replied, they are not joining the US, they're moving further away. And this is a setback for American influence. All their global campaigns were backed by Europe and Canada, but that support is now scaling back. In Ukraine, Europe is keen to defeat Russia. Trump wants a peace deal. In West Asia, Europe has stepped up criticism of Israel. Meanwhile, Trump bombed Iran on their behalf. So the gulf is pretty wide. Next is impact number 3. A new style of peace building. Peace deals used to be a noble mission. Most of them were negotiated in secret. You wouldn't hear about them until it was finalized. But for Trump, it's all about the Nobel Prize. His efforts are focused solely on receiving a Nobel Peace Prize. بحفشة دونالد ترامب نخل تسكريبت عالم تفلت زنبرت كل جماعتي لو بحثر زبالة كمينا عن بلان نخل كل تسكريبت نايتي عالمنا كايدا زنبرت بفلانة معربا عالم كايدا ناتك عيرو بس كندا شجر فتر كتر نفكم يبلوم كندا دما بقمت على أنصاري يخدون كابي هادمون أوروبا كم تمساسالي كعالم رجعتات يناديلو نيغوسيشنز بزعبا سلام زجبر دما كله أبكفوت زت سلام بحبو تغيير مودتا كفتم كله يزرانيرو لو مجن كل جينا نوبل برايس حبون إذا عينتيو أب إسرائيل تغنون مس إسرائيل زلوا زمدنا ولو كما جابرينا إسرائيل تمثله أبزو حكم ساتهم قرشوا يبل زلون ولا دراما كون خلين برا إسرائيل مس إسرائيل قرأت الله زبلك حساوت رأي إسرائيل زبل ويز جبر زلوا so far أبو زون نفسه زقالة كنتاتيو بس كان ماله سابزي زبل زلوا نسمع. Got a plan for the first time in a long time, and we've got commitment to achieving that plan. The team that's represented in this room is going to be unstoppable as we bring that to life. Just 2 weeks into the job, and General Alexis Grinkovich, the new Supreme Allied Commander Europe, has given a keynote speech at the 2025 Land Euro Conference in Germany. It was a 15-minute address. كم ريز لنا أمريكا ناتو حيلناتا النات أنا خرتنا حيلة تخيل كم زلان إذا كنتات زدما كالي ونا لو فاكتور أبزي أبزح زي تكس أمريكا نبي أوروبا بزح وتهدراوي من قصقاسات تقبر كم زلا زقل حبريتان سمع لنا وتعلامة أبزي حنتي ريبورت نيرا سمعوا. Ukraine-Russia war drags on and Moscow gains new ground. Europe is leaving no chance to step up its defenses. For the first time in 17 years, the US has stationed nuclear weapons in Britain that can be carried by its new F-35A fighter jets. كم ريز لنا أوروبا I don't know بعلم كم فترة زلوا بارانويا دي ولا برنكس مسراشا كيناتي سبيهم سلزلوا يحسب سلزلوا يو أب نيوكلير رواس وارنا أمريكا ناب يوكي كم زات ويز نجر إحنا نفلتو يوكي نيوكلير كم زلوا أنا بساز غلط نيوكلير راو هجر مخانو جن مبزحتو عكاسنا رجيتن كون سلزغل نا أمريكا نيوكلير ناب يوكي أتي خمزلوا ينان رزلنا زي تايزريكا نيوكلير أتي كمالت سكيورتي ناتك عبي مالتها يكون حدقا ناتك وبومن سريز عبي بفلا كم بعليو كيزا مثل هاجرات شاويد زخون هاجرات حدا بوم بنت هاريما بتبوتات تهاجر بمولو انت يكون كم زخل كدمت لك راشا مالت عالمي
ኣብ ሓደ ቦታ ላ 10 ኒኩለር ጌርካ ነቲ ሃገር ሙሉእ ከተጥፍኦ ትኽእል ማለት ኣይኮነን ከም በዓል ዩኬይ ግን ኣዝዮም ንኣሽቱ ሃገራት ህዝቢ ድማ ተኣኪቡ ዝነብር እቲ ሪስክ ናቶም ኣዝዩ ዓብዩ ኣመና ዓብ ሪስክ እዩ ዘለዎ እዚ ኮይኑ እናሃለዎ ድማ እቲ ናይ ተጻብኦ መንፈስ ዝኽተልዎ ዘለዉ ሓያል ናይ ተጻብኦ መንፈስ ናይ ሰላም መንፈስ ክንዲ ዝፈጥሩ ኣብቲ ናይ ኩናት ምትህልላኽ መንፈሳትዮም ኣብዮም ዝቆማጥዑ ዘለዉ According to reports, an American C-17 transport aircraft undertook a 10-hour flight from Kirtland Air Force Base in New Mexico to Rat Lake Heaton in Suffolk to deliver B-61 nuclear bombs. The base is home to Air Force units and military personnel. The deployment on US nukes on British soil is being seen as the biggest expansion of UK's nuclear deterrence since the military personnel. ከምዚ ንሪኦ ዘለና እዘን ዓበይቲ ነፈርቲ መፂአን ንሳተን ነቲ ኒኩለራዊ ኣፅዋር ሒዘን መፂአን ከም ዘለዋን ስለዚ ከንከሪ B61 ኒኩለር ቦምብስ ቦምባታት ይመፅእ ዘሎ ማለት እዩ whatever it is ዕላማ ናቶም ኒኩለራይዝድ ይኾኑ ከም ዘለዉ ዩኬይ እዚ ከዓ መጋበርያ ናይ ኣሜሪካ ኮንካ ማለት እዩ እዚ ድማ ምናልባት ኣብቲ ኤውሮጳ ዘለዎም ተቐባልነት ወይ እውን ክብሪ ንክዕቢ ዝኽእል ኮይኑ ይስምዓኒ ምክንያቱ ናብ ኤውሮጳ ገጾም ልግብግብ እኒኦም ዝብሉ ዘለዎ ትማል ኤውሮጳ ሳክት እዩ ካብ ኤውሮጳ ወፂና ኢና መንገድና ክንገብር ብላብላ ዝብሉ ዝነበሩ ፅንሕ ኢሎም ግን ካብ ኤውሮጳ ምስ ወፁ ዋላ ሓንቲ ክገብሩ ስለ ዘይከኣሉ ብቁጠባ ሕጂ ናብ ኤውሮጳ ገጾም ንክምለሱ እዮም ዝፍትኑ ዘለዉ ኩሉ ናብቲ ዩሮፕያን ዩኒዮን ከኣትው እዮም ኣይብለኩም እንተሓቲቶም እውን ዘገርም ኣይኮነን ብሓፈሻ ግን ኩሉ ኣፕሮች ናቶም ናብ ኤውሮጳ ገጽ ካብ ምስጋዕ ካብ ኤውሮጳ ወፃኢ ዋላ ሓንቲ ክገብሩ ከም ዘይክእሉ ተረዲእዎም እቲ ቀደም ኣመና ክብሪ ዘለዎም ፍሉያት ኮይኑ ስምዖም ስለ ዝነበራ ውሽጢ ኤውሮጳዊ ሕብረት በረንብጣዕ ይብሉ ነይሮም ካብኣ ምስ ወፁ ግን ሪኦማ ልክዕ ከምዚ ዓሳ ካብ ማይ ዝወፀ ፈጠጥ ኮይና ኣላ ቁጠባ ናቶም ከንቆልቁል እምበር ክዕረይ ተረኣየን ፅልዋ ናቶም ከንቆልቁል እምበር ክዕረይ ተረኣየን ዕድል ገይሮም ከማንዚ ኩናት ናይ ዩክሬን ተደላይነት ፈጢሩሎም ቁርብትለይ ወታደራዊ ዓቕሚ ኣለዎም ተባሂሎም ኣብቲ ኔቶ ድዩ ኣብቲ ኤውሮጳ ተቐባልነት ከም ዝረኽቡ ገይርዎ እምበር ኤውሮጳውያን ክድጥፉልና እዮም ኢሎሞም ነይሮም ጥፉልና በቃ ብኣኹም ስልቺና እዩ ናትኩም ታዲድን በረቕረቑን ኣሰልቺና እዩ መዓዝ ኢኹም ትጠፉ ካብዚ ኤውሮጳ እዮም ዝብልዎም ነይሮም ብፍላይ ኣብ ጀርመን ከምኡ ኢሎሞም እዩ ዝበሃል ነይሩ ስለዚ ሕጂ ግን እዚ ኩናት መተዓረቂ ኣርእስቲ ኮይኑዎም ኣሎ ብኡ ገይሮም ድማ ይራኸቡ ኣለዉ ኢና ንርኢ ዘለና ጅስተ ኣብ ከምዚ ኩነታት ምስ ኣፅዋርን ኒኩለርን ከተንቀሳቐስ ክሳብ ክንደይ እቲ ቴንሽንስ ይቕፅል ከም ዘሎ ኢና ንርኢ ዘለና ከምኡ እውን ክንደይ ኣፅዋር ገዚኣ ከም ዘላ ራዩ እዚ እቲ ዩኬይ ዝበሃል ዝርከቡ ናብ ኣፅዋር እዩ UK has bought a new squadron of 12 F-35A jets from the US, which can be deployed with the US's B-61 nuclear bombs in the event of a crisis. The deployment is a shot in the arm for NATO, whose nuclear deterrence relies massively on the US. It has deployed several hundred warheads in countries across Europe, primarily at locations in Germany, Italy, Belgium, Turkey, and the Netherlands. ከም ንሪኦ ዘለና ነፈርቲ F-35 እውን ገዚኡ ከም ዘሎ እቲ ዩኬይ ዝበሃል ኢና ንርኢ ዘለና ቀፂሉ እቲ ኒኩለር ናይ ኣሜሪካ ኣበይ ኣሎ እንድሕር ኢልካ ኣብ ጣልያን ኣሎ ኣብ ቱርክ ኣሎ ኣብ ጀርመን ኣሎ ከምኡውን ኣብ ቤልጅየም ነቲ ብራስልስ ንምክልኻል ይመስለኒ ስለዚ እቲ ናይ ኣሜሪካ ኒኩለራዊ ኣርሚ ይብልዎ ኣብቲ ኣካል ናይ ኔቶ ከም ምዃኖም እዘን ሃገራት ኒኩለር ናይ ኣሜሪካ ኣብኡ ተዘርጊሑ ከም ዘለዎን እዚ ድማ ካብ ራሽያ ንምክልኻሎም ዝግበር ዘሎ ውጥን እዩ ንነዊሕ እዋን ፀንሐ ስትራቴጂ እዩ እቲ ቀደም ነዚ ነገራት እዚ ሰብ ብዙሕ ኣይግደሰሉን ነይሩ ሎሚ ግን እቲ ኩናት እናረሰነ እቲ ተፃብኦ እናበርትዐ እቲ ምትህልላኽ ንዓየል ኣብ ዝኸደሉ ዘሎ every step, every move is becoming significant. ነፍሲ ወከፍ ምንቅስቃስ ነፍሲ ወከፍ ስጉምቲ ኣገዳሲ እናኾነ እዩ ዝመፅእ ዘሎ ራሽያ ድማ ነዚ ነገራት እዚ ኣቃሊላ ትሪኦን እያ ዝውን ምስትበሃል ዘድልዮ ነገር እዩ ማለት እዩ US nukes in the United Kingdom, with spokesperson Dmitry Peskov calling it an escalation of tensions. What has also roiled Moscow are reports of Germany mulling to buy Typhoon missile systems from the US. If the deal goes through, Germany would become the first European country to buy the land-based missile launch. ብሓፈሻ ከም ንሪኦ ዘለና ኤውሮጳ ብዙሕ ናብ ኣፅዋር ይጎይ ከም ዘሎን እቲ ምትህልላኽ ድማ እናበርትዐ ይኸይድ ከም ዘሎን and eventually እዚኦም ሰባት እዚኣቶም መፀን ክሳብ ዓንቀሮም ንዓጠቑ እንተኸይዶም ኩናት ጥራይ ክተርፎም ዝኽእል ኣይሆፕ ድማ እቲ ኩናት ኣብ ናሓት ዕደማ ይመፅእ ንኸውን ምክንያቱ ድሮ እቲ ሳልሳይ ኩናት ዓለም ንምብጋስ ዝግበር ዘሎ ጉያ እንዲና ንርኢ ዘለና
قدامين كالاين كونات عالم كله تياب أوروبا نيرو سلسلة سالسة بأوروبا يكون نزبلكا رسو تخكل دي سر حساب تراي that's why بزو كونات زي نفس سالسة كونات عالم كي معبلة بزو حسابي سكازل له كي معبل استقالة متندما السو خي قاتمة سبك حدم خلالو ويون كالا مراتيتات كندلك كم رجعك تحسب كتير لك neoconservative figures and Zionists who are pushing us to war in the Middle East are also pushing us back into war against Russia. Now, they're betting, and this is very dangerous, they're betting that the Russians will simply sit and take it. In other words, okay, that's fine. We've gone far enough. We'll sit here and, let us know when you want to talk again. No, I don't think that's the case. I think we're pushing the Russians over the edge where they're going to have to take dramatic and decisive action. They've been reluctant to do that for good reason. سنتايز بزلو كونريل دوغلاس ماغريغور እቶም ኣብ ኣሜሪካ ዘሎ ፖለቲከኛታት እቶም ኩሉ ግዜ ናብ ሓደጋ ዝደፍኡና ንእስራኤል ኣብ ጎኒ እስራኤል ኮይና ንኢራን ክንሓርም ዝገበሩና ኣብ ካልእ እውን ናብ ሽግር ዝወስዱና ዘለዉ ንሳቶም እቶም ሓይልታት ሳቶም እዮም ሕጂ እውን ምን ራሻ መመሊሶም ደፊኦም ናብ ዝገደደ ኩናት ምስ ራሻ ክእትውና ዝፍትኑ ዘለዉ ራሻ ትብሎ ዘላ ሰሚዕካ ነቲ ኩናት እቲ ምውድኡ ጥራይ ዝበለፀ ልቦና እዩ ዝብል እዚ ምስ ራሻ ተዋጊእካ እዚ ምስ ራሻ ዝግበር ዘሎ ናብ ዝገደደ ሓደጋ ክኸይድ ስለ ዝኽእል መዕለቢ ንምግባር ኣሜሪካ ክትጓየ ኣለዋ ነዚ ኩነታት እዚ ጠጠው ከተብሎ ክፅዕር ኣለዋ እዩ ዝብል መን ይስማዓዮ ሰምዖ ይረኸበን እምበር እቲ ናቱ ስነ መጎትን ሓሳብን ኩሉ ግዜ ነዚ ኩነታት እዚ ቀልጢፍና መዕለቢ ንግበረሉ ምስ በለይ ነይሩ and I hope ኩልና እውን እቶም ደለይቲ ሰላም ዝኾና እዚ ኩነታት እዚ ቅልጥፍ ኢሉ መዛዘሚ ንኽረክብ መዕለቢ ንኽረክብ ኢና እንደሊ ግን ንሕና እንደልዩ ጥራይ ዶ ይኸውን ኮይኑ ኢልኩም ኢኹም ናይ ሎሚ ኣርእስቲ ኣብዚ ጉዳይ ፕሊዝ ላይክ ግበሩ ሼር ግበሩ ርእቶምን ሓሳብኩምን ግደፍ እናበልኩ ናይ ሎሚ ኣርእስቲ ኣብ ዝኾኑ ዲና ኣብ ካልእ ግዜ ብካልእ ትሕዝቶ ክሳብ ንራኸብ ተሓንኩ ንብለኩም እዚ ሃገር ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነን ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትል ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልካ ዲዛይን ክትገብሮ ክትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐምሉ ይብለኩም ቴንክ ዩ